እምበኣር ዲያቆን ጆን፣ ፓስተር መሓርን ናይ ሓደ ናይ ምስልምና እውን መፅኦም ክዘምሩልና ስለ ዝኾኑ ንከታተል። ኣብኡ ስዒቡ ዝመፅእ ናይ ሽምዓ ፕሮግራም ክህሉ እዩ። ድሕሪ ናይ ሽምዓ ፕሮግራም ከዓ ግጥምታት ክህልወና እዩ። መደብና ብኸምዚ ክንዓፁ ኢና። የቐንየለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ህያውን ዘለዓለማውን ቅዱስን ዝኾንካ እግዚኣብሔር ኣምላኽና፣ ስለ ኩሉ ነገር ነኽብረካን ነመስግነካን ኣለና። ኣብ ኩሉ ህይወትና ምሳና ክትከውን፣ ምውፃእናን ምእታውናን ክትሕሉ፣ ንሃገርና፣ ንህዝብና፣ ንጎረባብትና፣ ንመላእ ዓለምን ሰላምን በረኸትን ፍቕርን ከተውርድ ንልምነካ ኣለና። ኦ ጎይታ፣ በዚ መዓልቲ ተኣከብናሉ ዕለት ንስኻ ትፈልጦ ኢኻ። ህልቂት መንእሰያትና በዚሑ፣ ስደትና ድማ መወዳእታ ስኢኑ ኣሎ እሞ፣ ንኹሉ መወዳእታ ክትገብረሉ ትኽእል ኣምላኽ ንስኻ ኢኻ እሞ ንልምነካ ኣለና። ንዝዓረፉ ገነት መንግስቲ ኣምላኽ ኣብ ሕቑፊ ኣብርሃምን ይስሐቅን ያዕቆብን ኣንብረልና። ንወለዶምን ቤተሰቦምን ኣሕዋቶምን ንኹልና ድማ ዘጸናንዕ፣ ዘበራትዕ፣ ናብ ለውጥን ናብ ሰላምን ሓድነትን ዝህብ ቅዱስ መንፈስ ክትልእኸልና ንልምነካ ኣለና። ንብዓትና ክትደርስ፣ ንብዓት ኣዴታትና ድማ ክትደርስ፣ ደጊም ብሓጎስን ብደስታን ክንነብዕ እምበር ብኸምዚ ዓይነት ህልቂት ከይንነብዕ ንዒንትና ብሓጎስን ደስታን ክትመልእ ንልምነካ ኣለና። ኦ ጎይታ፣ ንኣረገውትና ብሓጎስን ደስታን ክትሕድሰልና ደኣ እምበር ብሓዘንን ብጓህን ናብ መቓብር ክትሰዶም፣ ንህፃውንትና ድማ ብዝኽትምና ክትቀጽዖም ይኣክል ክትብለና ንልምነካ ኣለና። ህይወትና ኩሉ ባርኽ፣ ሰላምካ ድማ ኣውርደልና። ንዝዓረፉ ገነት መንግስቲ ኣምላኽ ኣብ ሕቑፊ ኣብርሃምን ይስሐቅን ያዕቆብን ኣንብረልና። ናባኻ ናብ ኩሉ ትኽእል ከምዚ ኢልና ንጽሊ። ኣብ ሰማያት ትነብር ኣቦና፣ ስምካ ይተኣደስ፣ መንግስትኻ ትምጻእ። الحمد لله رب العالمين الرحمن الرحيم. الحمد لله رب العالمين الرحمن الرحيم مالك يوم الدين إياك نعبد وإياك نستعين اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين آمين. بسم الله الرحمن الرحيم. هو الله أحد الله الصمد لم يلد ولم يولد ولم يكن له كفوا أحد. بسم الله الرحمن الرحيم. قل أعوذ برب الفلق من شر ما خلق ومن شر غاسق إذا وقب ومن شر النفاثات في العقد ومن شر حاسد إذا حسد. بسم الله الرحمن الرحيم. أعوذ برب الناس ملك الناس إله الناس من شر الوسواس الخناس الذي يوسوس في صدور الناس من الجنة والناس. بسم الله الرحمن الرحيم. اللهم ارحمهم، اغفر عنهم، اغسلهم ومدخلهم، اغسلهم بالماء والثلج، انقهم من الذنوب والخطايا كما ينقى الثوب الابيض من الدنس يا رب العالمين. الفاتحة. بسم الله رب العالمين الرحمن الرحيم مالك يوم الدين إياك نعبد وإياك نستعين اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين آمين. ንዝሞቱ ጽንዓት ይሃብኩም፣ ነቦታ ንስድራ ቤት ጽንዓት ይሃብኩም፣ ንዝሞቱ ኸዓ መንግስተ ሰማያት ኣዋርሶም፣ ረቢ ርሓመሎም። እሺ፣ እግዚኣብሔር ኣምላኽ ተመስገነ ይኹን። ብምኽንያት ሓዘን ናይዚ በፂሕና ዘሎ ኣብዚ ኣለና ኩልና። እዚ ድማ ካብቲ ሓደ ምልክት ናይ ሓድነትና እዩ። ሃይማኖትና እንታይ ይኹን ብዘይገድስ፣ ዓሌትና እንታይ ይኹን ብዘይገድስ፣ ኤርትራውያን እንተ ደኣ ኮይንና እቲ ዝዓበየ ነገር ንሱ እዩ። ስለዚ ጎይታ ተመስገነ ይኹን። ኣብ ሓዘን ጥራሕ ዘይኮነ ግና ኣብ ኩሉ ኣብ ሓጎስና እውን ከምዚ ሕብረት ክህልወና ኣምላኽ ዝፈትዎ እዩ። ብዛዕባ ኤርትራ ክንሓስብ እንከለና ስለምንታይ እዩ እዚ ነገር እዚ ከምዚ ተደጋጋሚ ነገራት ዝበጽሓና ዘሎ ዝብል ሕቶ ከም ሰብ ክፈጥረና ይኽእል እዩ። ብመጽሓፍ ቅዱስ መገዲ እንተ ደኣ መጺእና ድማ እቲ ሰብ ክሓልፎ ዘለዎ ነገር ኩሉ ኣብ መጽሓፍ ቅዱስ ተጠቒሱ ኣሎ። ንኣብነት እንተ ደኣ ጠቒስና ንምንታይ ዝብል ሕቶ ኣብ መጽሓፍ ቅዱስ ዝሓተቱ ኣለዉ። ክሳዕ መኣስ እዩ ዝብል ከኣ ብዙሕ ሕቶታት ነይሩ ማለት እዩ። ናይዚ ኩሉ ነገር ዝፈልጥ ግና እግዚኣብሔር ኣሎ። ስለምንታይ እዩ ከምዚ ዝኾነልና? በዚ ናትና ምርዳእ ከም ሰብ ክንሓስብ እንከለና፣ በቲ እግዚኣብሔር ነዛ ምድሪ እዚኣ ዝህቦ ተስፋ ብኡ እንተ ደኣ ርኢናዮ ግና፣ ክቡር ዝኾነ ነገር ነዛ ምድሪ እዚኣ ስለ ዘሎ፣ ናይ በረኸት ግዜ፣ ናይ ሰላም ግዜ ኣብ ቅድሜና ስለ ዘሎ፣ ጸላኢና ዲያብሎስ ሰይጣን ንሱ ከምዚ ዝኣመሰለ ነገራት የምጽእ ማለት እዩ። ስለዚ እቲ ዝኸውን ዘሎ ነገር እኳ ሰይጣን ኣላልይዎሲ ኣብ ንሓድሕድና ብፍቕሪ ከይንነብር፣ ብስምምዕ ከይንነብር ዝተፈላለየ ውዲታት ይግበር ማለት እዩ። ስለዚ ካብ ሎሚ ብሓዘን ክንራኸብ ዘይኮነ፣ ኣብ መጽሓፍ ቅዱስ እንታይ ዝብል ኣሎ? ድሕሪ ደጊምሲ መላገጽቲ ከይንኸውን መካበብያና ንህነጽ ይብሉ። ከምኡ ይብል ማለት እዩ። ስለዚ እቲ ምህናጽ ድማ ካብ ርእስና እዩ ዝጅምር። ኣነ ካብ ርእሰይ ካብ ቤተይ ተደኣ ጀሚረ ንሓድነት እታ ሃገር፣ ንሕብረት ሃገርና፣ ነቲ ዝመጽእ ዘሎ ወለዶ ኸኣ ጽቡቕ ምንጻፍ ከነንጽፈሉ እንተ ደኣ ኮይኑ፣ ነፍሲ ወከፍና ብዛዕባ ርእስና ምልዋጥ ክንሓስብ ኣለና። ርእስኻ ከይለወጥካ ንሃገር ክትልውጥ ኣይትኽእልን ኢኻ። ስለዚ ነፍሲ ወከፍና ካብዛ ሰዓት እዚኣ ጀሚርና ዘሕብረና ነገር ይበዝሕ ካብ ዝፈልየና። ስለዚ ሃይማኖቱ እንታይ ይኹን ብዘይገድስ፣ ሰብ ዓሌቱ እንታይ ይኹን፣ ዓዱ እንታይ ይኹን ብዘይገድስ፣ ኤርትራዊ ተደኣ ኮይኑ ይኣክል እዩ ብሩኻት። ኣሜን ዶ ክሰምዕ ኣብዚኣ? እወ፣ እግዚኣብሔር ከምኡ ይግበረልና። ስለዚ ካብ ሕጂ ንኔው እንገብሮ ምርኻብ ንሓጎስ ኢና ክንራኸብ፣ ንሓዘን ዘይኮነ። እግዚኣብሔር ከኣ ጸሎትና ክሰምዖ እዩ። ጎይታ ተመስገነ ይኹን። ስለዚ ሓጺር ጸሎት ክጽልየ እሞ፣ እንተ ደኣ ክኢልኩም ኢኒ ተተሓሒዝና ንሓድነትና ምልክት ሓቢርና ክንጽሊ ኢና። እስከ ኢኒ ንተሓሓዝ። ኣሜን። ኤርትራዊ ስለ ዝኾንካ ብኣኻ ደስ ይብለኒ ኣሎ በልዎ እስከ። ኣሜን። ሕራይ። ኣቤ ቀሺ ክጽልልና እሞ ድሕሪኡ ናብታ። ሕራይ። ናይ ዘለኣለም ኣምላኽና እግዚኣብሔር ኣቦ ነመስግነካ ኣለና። ንሃገር ዝሃብካ ንስኻ ኢኻ። ዶባት ዝሰርዓኻ ድማ ንስኻ ኢኻ እሞ ስለ ኤርትራ ነመስግን ኣለና። ጎይታዬ፣ ኖ ድማ ሕጂ ብሕብረት ንጽሊ ኣለና። ነዚ ኣብ ሓዘን ዝርከብ ዘሎ ኣካል ህዝብና ምጽንናዕ ክትህብ፣ መንእሰያትና ኣብታ ሃገር ብሰላም ክነብሩ፣ ብሰላም ክመላለሱ እግዚኣብሔር ኣምላኽ ኣቦ ዘመንና ከተጸብቖ ንጽሊ ኣለና። ከምቲ መጀመርታ ነጻነት ክንረክብ እንከለና ዝነበረና እግዚኣብሔር ኣምላኽ ኣቦ ሕብረት፣ ኣብ ንሓድሕድና ዝነበረና ሓልዮት ከምኡ ከተብዝሓልና ብስም የሱስ ክርስቶስ ንጽሊ ኣለና። መጻኢ ዘሎ ዘመንና ኩሉ ንስኻ ባርኮ። እግዚኣብሔር ኣምላኽ ኣቦ፣ ነቶም ዓበይቲ ድማ ኣምላኽ ብኹሉ ነገር ኣርኣያ ምእንቲ ክንከውን ጸጋኻ ኣብዝሓልና። እዛ ምሸትና ድማ ንስኻ ባረኽ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ዘለዓለማውን ኩሉ ትኽእልን ዝኾንካ እግዚኣብሔር ኣምላኽና፣ በዚ ኣብዚ ኩሉ ዝተኣከበ ህዝቢ፣ ነዚ ዝተወጽዐ ህዝቢ፣ ነቲ ኣብ መከራ ዘሎ ህዝብኻ ክትዝክሮ ንልምነካ ኣሎና። ኦ ኩሉ እትመልኽን ንኹሉ ድማ ክትመርሕ እትኽእልን እግዚኣብሔር ኣምላኽና፣ ነዚ ኣብ ሃገርና ዘሎ ጥፍኣት ድማ ደው ክተብለልና ንልምነካ ኣለና። ኦ ዘለዓለማዊ ዝኾንካ እግዚኣብሔር ኣምላኽ፣ ጥፍኣት ናይ ህዝብኻ ዘይትደሊ ምዃንካ ንኣምን ኢና። ሞት ናይ ህዝብኻ ዘይትደሊ ምዃንካ ንፈልጥ ኢና። ነዚ ኣብ መከራ ዘሎ ነቲ ዝተወጽዐ ህዝቢ ግን ሎሚ ብምሕረትካ ክትጥምቶ ብሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጽውዓካ ኣለና። ኣሜን። ሎሚ ከም ፍቓድ እግዚኣብሔር እዚ ተኣኪብናሉ ዘለና ኩነታት ማንም ኤርትራዊ ዘይተሰምዖን ዘይፈለጠን ከም ዘየለ ዘጠራጥር ኩነታት ኣይመስለንን እዩ። ሎሚ እምበኣር ከም ፍቓድ ኣምላኽ፣ ከም ፍቓድ እቲ ኩሉ ዝኽእል እግዚኣብሔር፣ ከም ፍቓድ እቲ ሓያል ናይ ሰራዊት ጎይታ ዝተባህለ እግዚኣብሔር እንዘራረበሉ ትምህርቲ ካብ ቀዳማይ ዜና መዋእል ምዕራፍ 21 ዘሎ ዳዊት ብዕሽነቱ ዘምጽኦ ህልቂት፣ ንጉስ ዳዊት ዘምጽኦ ጥፍኣት ብሰንኪ ዕሽነቱ፣ ዳዊት ብሰንኪ መከራ ህዝቢ ብምቑጻሩ ዘምጽኦ መከራ፣ 70,000 መንእሰያት እስራኤል ዝተቐዘፍሉ ኩነታት ታሪኽ ምስ ሃገርና ዝኸይድ ስለ ዝኾነ፣ ሎሚ ነዚ ታሪኽ እዚ ክንፍትሾ ኢና። እቲ ኩሉ ዝኽእል እግዚኣብሔር፣ እቲ ኩሉ ዝመልኽ እግዚኣብሔር ኣምላኽ ዝተዛረቦ ኣብ ዝህሉ ኩነታት፣ 70,000 ዝኣኽሉ መንእሰያት ክጠፍኡ ከለዉ ዝተዛረቦ እግዚኣብሔር ግን ነቲ ሴፉ መሊሑ ዝቐዝፍ ዝነበረ መልኣከ እግዚኣብሔር ሎሚ ይኣኽለካ፣ ሕጂ ግና ደው በል በሎ ይብል። ሎሚ ዝተኣኪብናሉ ዘለና ጉጅለ እስከ ብሕብረት ሓንሳብ ነቲ ኣብ ልዕሊ ሃገርና ዝቐዝፍ ሴፉ መሊሑ ዘሎ መልኣክ፣ ነቲ ምኽንያት ናይ ሃገርና ጥፍኣት ዝኾነ ሰብ እቲ ሴፍካ ደው ኣብሎ እስከ ንበል ሎሚ። እስከ ብሓባር ኩልና ነዚ ድምፂ እዚ ነድምፆ። ደጊም ይኣኽለካ። ደጊም ይኣኽለካ። ሴፍካ ደው ኣብሎ። ሴፍካ ደው ኣብሎ። መቕዘፍቲ ደው ኣብሎ። ጥፍኣት ደው ኣብሎ። ነዚ ድምፂ እዚ ንመልኣክ እግዚኣብሔር ዝተዋሃበ ድምፂ እምበኣር ኣብ ልዕሊ እዞም ኣሽሓት ቁፅሮም ዝቁፀሩ መንእሰያት ዝሃለቐ ህልቂት እግዚኣብሔር ኣምላኽ ደው ኣብሎ ኢልዎ። ዳዊት ካብ ዕሽነቱ ምስ ተመለሰ፣ ዳዊት ብንስሓ ምስ ተመለሰ እግዚኣብሔር ነዚ ደዝመፆ። ዳዊት እውን ተዛሪቡ ዘይተዛረበ ከይመስለና፣ ነዚ ብዕሽነተይ ዘምጻኽዎ ኢሉ። ኣብ ክንዲ ኣብ ልዕሊ ሰባት ኣብ ኢድ ሰባት ካብ ምውዳቕሲ ኣብ ኢድ እግዚኣብሔር ኣምላኽ ምውዳቕ ይሕሸኒ ኸኣ በለ። እስከ ደጊምና ሎሚ ከም ዳዊት ንበሎ ነዚ ኸኣ። ኣብ ኢድ ሰብ ካብ ምውዳቕ ኣብ ኢድ እግዚኣብሔር ምውዳቕ ይሕሸኒ። ኣብ ኢድ ሰብ ስለ ዝወደቕና ኢና እኮ ጠፊእና። ኩሉ ህይወትና፣ ኩሉ ንብረትና፣ ንኹሎም ደቅና ኣብ ኢድ ሰብ ስለ ዘቐመጥናዮም፣ ኣብ ኢድ ፍጡር ስለ ዘቐመጥናዮም ዳጊም ክንረኽቦም ከም ዘይንኽእል መንእሰያትና ከም ሕሱም ተወዲኦም፣ መንእሰያትና ከም ሕሱም ተቐዚፎም። ሎሚ ንምለሰሉ ግዜ እምበኣር ኣብ ኢድ ሰብ ካብ ምውዳቕሲ ኣብቲ ልዕሊ ኩሉ መላኺ ዝኾነ እግዚኣብሔር፣ ንኹሉ ዓለም ዝፈጠረ እግዚኣብሔር ምውዳቕ ይሕሸኒ። ሎሚ ህዝቢ ኤርትራ ኣብ ኢድ እግዚኣብሔር ምውዳቕ ይሕሸኩም እምበኣር። ካልኣይ ዜና መዋእል ምዕራፍ 7 ፍቕዲ 15 እውን ዝተዛረቦ ቅዱስ ቃል ኣሎ። ህዝበይ ኢሉ፣ እቲ ብሽም እግዚኣብሔር ዝተሰመየ ህዝቢ፣ እቲ ብሽም እግዚኣብሔር ዝተሰመየ ህዝቢ ካባይ ስለ ዝረሓቐ፣ ሎሚ ግና ናባይ እንተተመለስኩም፣ ገጽኩም ናብ እግዚኣብሔር ኣምላኽኩም እንተመለስኩም፣ ነቲ ናይ ዕሽነት ዝኾነ መንገድኹም ገዲፍኩም እውን ናባይ እንተተመለስኩም ኢሉ፣ ኣብ ደጊም እግዚኣብሔር ኣብ ሰማይ ኮይነ ክርእየኩምን ኣብ ሰማይ ኮይነ ክጥምተኩም ኢሉ፣ ንሓጢኣትኩም ይቕረ ክብሎ፣ ነቲ ናይ ዕሽነት ጎደና ኣካይዳኹም እውን ክድምስሶ ኢሉ እግዚኣብሔር። ነቲ ዝቖሰለ ቁስልኹም፣ ነታ ዝቖሰለት መሬትኩም እውን ክፍውሳ እዩ። እግዚኣብሔር ዝተመስገነ ይኹን። ነታ ዝቖሰለት መሬትኩም እውን ክፍውሳ እዩ። ዝቖሰለ መሬት ኣለና ዶ የብልናን? ኣለና ዶ የብልናን? ኣታ እንተ ዝህልወና ዳ ከመይ ጌርና እዛ ሃገር እዚኣ ጽቡቕ ኣላ እንደ ይበልናን? ኣበይ ኣሎ ዳ እቲ ድምፂ? ጥዒምና እዩ ዘሎ ጽቡቕ ኣለና እንደ ይተባሃለን? መሪርና ከሎ፣ ከፊእና ከሎ፣ ህዝቢ እንዳተወደአ ከሎ ዶ ኣይኮነን ጽቡቕ ኣለና ዝበልናዮ? እዞም ዝጠፍኡ ዘለዉ መንእሰያት፣ ናብ ሲናይ፣ ናብ ዝተፈላለየ ባሕሪ ዝጠፍኡ ዘለዉ መንእሰያት ጥዒምዎም እዮም፣ ጸጊቦም እዮም ዝወፁ ዘለዉ እንደ ይበልናዮም? ኣበይ ኣሎ እቲ ድምፂ ዳ? ጥዒምዎም ድዮም ወፂኦም? ጥዒምዎም ድዮም ካብ ሃገር ወፂኦም? እዞም ኩሎም መንእሰያት እዚኣቶም ዘጥፋእናዮም ባዕልና ኢና። ሓባኢ ቁስሊሲ ሓባኢ ፈውሲ ዶ ኣይተባህለን ብምስላስ? ቁስልና ስለ ዝሓባእናዮ ዶ ኣይኮነን እዩ? ሃገር በጺሕና መጺና፣ ሃገር ጽቡቕ ከም ዘየላ ርኢና ከለና፣ ንደቂ ሃገር ፍታሕ ከየምጽኡ ከይንዛረብ ብውሻጠ ዶ ኣይኮንና ንዛረብ ዘለና? ገጽ ርኢና ዶ ኣይኮንናን ሃገር በጺሕና ንዛረብ ዘለና? ነቲ ንዓኻ ዝመስል ገጽ ክትሪኦ ከለኻ ንሰብ ኣይትንገር እምበር፣ ሃገርሲ ኤሌክትሪክ የብሉ፣ ልቺ የብሉ ንብል። ካልእ ሰብ ክሕወሰኩም ከሎ ግን ሃገር ጽቡቕ ኣላ ኢልኩም ተዛሪብኩም። እዚ ዶ ኣይኮን? እግዚኣብሔርሲ ኣስተውዕሉ እሞ፣ ሎሚ ከምዚ ዓይነት ቅዝፈት ምስ ኣምጸ እግዚኣብሔር፣ ሎሚ እግዚኣብሔር ከምዚ ዓይነት መቕዘፍቲ ምስ ኣምጸስ ንእግዚኣብሔር ምምራርናስ ናይ ብሓቂ ድዩ? እግዚኣብሔር ኣምላክ ክነማርሮስ ይግባእ ድዩ? ብሰንክና ዘምጻናዮ ዶ ኣይኮነን? እዚ ናይ ሎሚ ጥፍኣት እስከ ሕሰቡ። ንመጀመርያ ግዜ ኤርትራዊ ሎሚ ከም ዝጠፍአ ኮይንና ተኣኪብና። መንእሰይ ኤርትራ ካብ ዝጠፍእ ክንደይ ኮይኑ ኣሎ? ህዝቢ ኤርትራ ካብ ዝባሳበስ ክንደይ ኮይኑ ኣሎ? እዚ ህዝቢ እዚ ብሲናይ፣ ብሰሃራ፣ ብባሕሪ፣ ብኩሉ ክጠፍእ ከሎሲ ኣበይ ኔርና ከምዚ ኢልና ተኣኪብና ናብ እግዚኣብሔር ዘይጸዋዕና? ናብቲ ክነስምዓሉ ንኽእል ኣካል እንታይ ኮይንና ዘየብጻሕናዮ? እንታይ ኮይንና ኢና ሓቢእናዮ? ሓባኢ ቁስሉሲ ሓባኢ ፈውሱ። ደጊም ተደጊምና 400 ዝኣክል ኤርትራውያን ኣብ ባሕሪ ክጥሕሉ ከለዉ ጸሎተ ፍትሃት እውን ኣብ ቤተ ክርስቲያን ከይግበር ተኸልኪሉ እዩ። ነዚ ተጣቕዑ ህዝቢ ኢኹም፣ ህዝቢ ኤርትራ እምበኣር። መራሒ ሃገር እውን እንተኾነ ኣብ ውሽጢ ሃገር ጸሎተ ፍትሓት ከይግበር ንዝጠፍኡ መንእሰያትኩም ክኽልክል ከሎ ተጣቕዑ ህዝቢ ስለ ዝኾንኩም ህዝቢ እግዚኣብሔር ናባና ኣይተመለሰን። ስለዚ እግዚኣብሔር ተዛረቡ እምበኣር ንቁስልኹም ክፍውሶ፣ ንመርገምኩም ክሰብሮ እንተኾይነ ሎሚ ነታ ዝቆሰለት ህዝብኹም ንሃገርኩምን ክፍውሳ ናባይ ተመለሱ ዝበለ። ክንዲ ምንታይ ዘበነ ዕሽነት ጎይና፣ ክንዲ ምንታይ ዘበነ ዕሽነት ነጢርና ኢና ተጓዒዝና ዘለና? ኣቱም ህዝቢ እስከ ሕሰቡ። እዞም ሰባት እዚኣቶም ኣብ ሰሃራ ኩሊቶም ክስረቕ ዝጸንሐ፣ ክሽየጥ ዝጸንሐ፣ ኣብ ባሕሪ ሎሚ ሬሳታት ተቐልቢልና ዝወጸ ክንደይ ህዝቢ ዝሃለቐሲ ከመይ ጌርና ኢና ጥዒምዎ ኢልና ተዛረብና። ደቅኹም እስከ ሕሰቡ። ግዜ ዘይብሉ፣ ገደብ ዘይብሉ ውትድርና እዞም ምሳኹም ሓቒፍኩሞም ዘለኹም ደቅኹም ገደብ እንተርከቦም፣ ዝተመርዓዉ መንእሰያትና ግዜ ስኢኖም ካብ ውላድ መኺኖም ኮፍ ኢሎም እንከለዉ፣ ከም ህባይ ከም ደቂ ሰብ ከም ዘይኮኑ ኣብ በረኻ ተበቲኖም ኣብ በረኻ ሰፊሮም መዋእል ዘይብሉ ኣገልግሎት ተደርብዮም ተቐሚጦም ከለዉሲ፣ ደቅኹም ኣብ ሕቕፎኹም ኣቐሚጥኩምሲ ጥዒምዎም ትብሉ? ደቅኹም ብኮምፒውተራት ጌርኩም እንዳምሃርኩም፣ ኣብዚ ዓዲ ብምርጫ ዩኒቨርሲቲ ተምህሩ፣ ንለንደን ሰዲድኩም ተምህሩ፣ ናብ ኩሉ ተምህሩሲ፣ እዞም መንእሰያት እታ ተስፋ ዝገበሩላ ዩኒቨርሲቲ ዝተዓጸወቶም መንእሰያትሲ ከመይ ገይሩ እዩ ጥዒምዎም እዚኦም ሰባት እዚኦም ወጺኦም? ኣታ ቁሩብ ኣይንሓስብን? ቁሩብ ኣይስቆረና እንዲ ህዝቢ ኤርትራ? ደቅና ከም ድላይና እንዳቐመጥናዮም እንዳስፈርናዮም ከለና፣ ሰቆቃ ኤርምያስ፣ ናይ ኤርምያስ ሓዘን፣ ናይ ኤርምያስ ልቕሶ፣ ኤርምያስ ዝሓዘኖ ኣብ መጽሓፍ ቅዱስ እግዚኣብሔር ከምዚ ይብል ኣሎ ኢሉ፣ ወኻሩ እኳ ንኾራኩረን ኣጥባተን ኣውፅኤን የጥብባየን ኢልዎም። እቲ ብስመይ ዝተሰመየ ህዝቢ ግና፣ እቲ ናተይ ህዝቢ ግና፣ እቲ ኣነ ህዝበይ ዝበልክዎ ግን ከም ምድረ በዳ ሰገን ኣብ ልዕሊ ደቆም ጨከኑ ይብል። ኣዴታት ኤርትራ ኣብ ልዕሊ ማህፀን ደቅኽን ዝጨከንክናሉ ዘበን እዩ እኮ እዚ ዘበን እዚ። ክንደይ ግዜ በዛ መስኮት ናይ ኤርትራ ትብልዋ ቴሌቪዥን ክንደይ ግዜ እዩ ተመሓላሊፉ ዘሎ? ጸለምቲ ኤርትራውያን እዮም እንዳተባሃለ ክንደይ ግዜ ክመሓላለፍሲ ኣይተቐበልኩሞም እንዲኹም? ኣብ ሬሳ ኣብ ሰሃራይ ክጠፍእ ቅድሚ ሕጂ 400 ክጠፍኡ ገዛ ገዛ ኣቲኹም ጽንዓት ይሃብኩም እንዳበልኩም ጸለምቲ ኣፍሪቃውያን ኢልኩም ተጣቕዑ ህዝቢ ይኮንኩም? ናባይ ስለ ዘይተመለሰ ከም ሰገን ናይ ምድረ በዳ ህዝበይ ስለ ዝጨቀነ ክቕጻዕን ክግረፍን ኢኻ ኢልዎ እግዚኣብሔር። ብሰንኪ ዕሽነትና ከም ዳዊት ሎሚ ንግረፍ ኣለና። ብሰንኪ ዕሽነትና ከም ንጉስ ዳዊት ሎሚ እግዚኣብሔር ሴፉ መሊሑ ኣብ ልዕሌና ኣሎ። ክንዛረቦ ሎሚ ክንብሎ ንኽእል፣ ግን ደጊም ዝዓሸናዮ ዘበን ይሓልፍ ይኣክል። ሴፍካ ደው ኣብሎ። ሴፍ ዝተመልሐ ናይ እግዚኣብሔር ደው ዝብለሉ ግዜ እዩ ሎሚ። እቲ ኣብ ልዕሌና መጺኡ ዘሎ ሴፍ ደው ነብለሉ ግዜ እዩ። ከም ፓፓጋሎ ዘዝመጸ ብመስኮት ቴሌቪዥን ከም ቃል ኣምላኽ ግን ደጊምኩሞ ኢኹም። እዛ መስኮት እዚኣሲ ከም ቃል ኣምላኽ ኣሚንኩማ፣ ልዕሊ ቃል ኣምላኽ ዘምለኽኩማ ህዝቢ እኮ ኢኹም። ትማሊ ጸለምቲ ኣፍሪቃውያን እያ ኢላ፣ ድሕር ሳድስቲ ኤርትራውያን እያ ትብል መስኮት ቴሌቪዥን ደይኮነትን። እዚኣ ከም ቃል ኣምላኽ ክነምልኻ ህዝቢ ኤርትራ። ነዛ መስኮት እዚኣ ኢና ሎሚ እውን ተኣኪብናሉ ዘለና። ትብዓት ስለ ዝሓወስኩም ከይመስለኩም እምበኣር። ሎሚ እውን ተኣኪብናሉ ዘለና ኣጉሂና ስለ ዝኾነ ደቂ ኤርትራ ሎሚ ስለ ዝሞቱ ኣይኮነን ተኣኪብና ዘለና። ክንደይ ግዜ ድዩ ሰብ መይቱ? ግና ናይ ሎሚ ሬሳታትና ግን ፍሉያት ሬሳታት፣ ህያዋያን ሬሳ እዮም። ካባና ካብቶም ትንፋስ ኣለና ንብል ህዝቢ ልዕሊኡ ንዓለም ከመስክሩን ክዛረቡን ዝኽእሉ ሬሳታትና እዮም እምበኣር። እዞም ሬሳ እዚኦም ኣብ ታሪኽ ናይ ኤርትራ ክንምዝግቦም ንኽእል ታሪኻውያን ሬሳታትና እዮም እምበኣር። እዚ ሬሳ እዚ ምስ ወጸ ኣብ ላምፓዶዛ ተገቲሩ ደው ምስ በለ፣ እዚ እምበኣር ንኹሉ ሰብ ተንኪፍዎ ወጺኡ ዘሎ። ነታ ጸለምቲ ኤርትራውያን እያ ኢሉ 10 ግዜ ብሕሶት ትመልእ ዝነበረት መስኮት እውን እዞም ሬሳታት እዚኣቶም ንድምጻ ሴሮሞ እዮም። ኣብ ሳልስቲ ነዚ ድምጺ እዚ ሴሮሞ እዮም። ሬሳ ናይ ናይዝጊ ክፍሉ ሚእትን ገለን መዓልታት ክኽርትት ከሎ፣ ናይዞም ሬሳ እዚኣቶም ግን ድሕሪ ሰለስተ መዓልቲ መልሓሳ ዝሕየኹ ህያውያን ዝኾኑ ሬሳታትና እዮም እምበኣር። ልዕሌና ዝዛረቡ ሬሳታት ኢና ኣምጺና ዘለና። እግዚኣብሔር ምስማዕ ስለ ዝኣበናዮ፣ ናብኡ ምምላስ ስለ ዝኣበና፣ ብሬሳ ገይሩ ደው ከብለልና ዝኽእል፣ ነዚ መቕዘፍቲ እዚ ደው ከብልዎ ዝኽእሉ ህያውያን ዝኾኑ ሬሳታት መጺኦም ኣለዉ። እዞም ሬሳ እዚኦም ዳግም ህያውያን እምበር ምዉታን እውን ከም ዘይኮኑ ኣብ ታሪኽ ናይ ኤርትራ ቆጺርናዮም ኢና። እቶም ደው ዘይትብሉ ሎሚ መንእሰያት፣ እተን ሎሚ ማህጸንክን ሸጥክን ተጣቕዓ ኣዴታት፣ እቶም ማዕዳኹምን ምኽርኹምን ክትህቡ ዘይትኽእሉ ኣቦታት፣ እዚ እምበኣር እቲ ጥፍኣት። መን ምስ ዝመጸ ከነጣቕዕ? ህዝቢ ኤርትራ ኩሉ ፓፓጋሎ ተቐይሩ። እስከ ታሪኽ ናይ ፓፓጋሎ ክነግረኩም። ሓደ ፓፓጋሎ፣ ሓደ ሰብኣይ ንሓማቱ ኩሉ ግዜ የማርራ እዩ ነይሩ። እዛ ሰበይቲ እዚኣ እንተ ትመውት፣ እንተ ትመተለይ፣ እንተ ትመተለይ ክብል ከሎ፣ እቲ ፓፓጋሎ ነዚ ድምፂ እዚ ክነግር ከሎ ምስ ሓማቱ የባእሶ ነይሩ እዩ። ናብ ሓደ ቤተ ክርስቲያን ቢሾፕ ምስ ከደ ግን እቲ ቢሾፕ እንታይ ኢልዎ? ናትና ፓፓጋሎ ስለ ዘለዉ ካብዞም ናትና ፓፓጋሎ ኸዓ ሓደ ፓፓጋሎ ክበካ ኢልዎ። እዚ ፓፓጋሎ እዚ ካብቲ ቤተ ክርስቲያን ምስ ወሰዶ፣ እሱ ነታ ሰበይቲ ክረግማ ከሎ፣ እቲ ፓፓጋሎ ክልቲኦም ኮይኖም ነታ ሰበይቲ ይርብሽዋ ነይሮም። ናብቲ ቢሾፕ መጺኡ፣ እቲ ፓፓጋሎ ዝሃብኩኻ ነቲ ኩነታት ናትካ ኣረጋጊእዎ ዶ ኢልዎ። እንታይ ከረጋግኦ ዳ? ኣነ ነታ ሓማተይ ክረግማ ከለኹስ፣ እቲ ናይ ቤተ ክርስቲያን ዝሃብኩምኒ ፓፓጋሎ እውን ኣሜን እንዳበለ የባእሰኒ ኣሎ" ኢልዎ። ሎሚ ህዝቢ ኤርትራ ነታ መስኮት እዚኣ ኣሚንኩም ንህዝቢ ፓፓጋሎ ኮንኩም ክተጋግዩ ገዛ ገዛ እትጉስጉሱን እቶም ነቲ ቃል ኣምላኽ መሲልኩም ኣሜን ትብሉ ህዝብን ንህዝቢ ኤርትራን መንእሰያትን ኤርትራን እምበኣር ኣጥፊእኹም መን ክትፈልጡ? ኣጥፊእናዮም ኢና እምበኣር ክንፈልጥ። ብደም ናይዞም ሰባት እዚኣቶም ንላገጽ ኣለና ሎሚ ክንፈልጥ። ኩልና ካብ ፓፓጋሎ ወጺእና ሎሚ ደው ንብለሉ ግዜ እዩ። ደጊም ይኣኽለካ፣ ሴፍካ ምለሶ። ነዚ ሴፍ እዚ እግዚኣብሔር ሎሚ ካብ ሃገርና ክኣሊ፣ ካብ መንእሰያት ሃገርና ክመልስ ናይ እግዚኣብሔር ቅዱስ ፍቓዱ ይኹን። ናይ መወዳእታ ትምህርተይ ቅድሚ ምዝዛዘመይ ነዴታት ሓደ መልእኽቲ ከመሓላልፍ ደስ ይብለኒ። ኣደ ለዋህ እያ። ክትልውህ ትግባእ ኣዴታት ኢኽን። መን ምስ ዝመጸ ክነጣቕዕ ዘይኮነ ክንሓስብ ዝግባኣና ኣዴታት ኢና። ንስኻትክን እውን ናይ ቻይልድ በነፊት ተቖሪጽክን ኣብዛ ዓዲ ትቕመጣ ኣዴታትሲ ንካሜሮን ክተማርራ ክንደይ ግዜ ሰሚዕናክን። ኣብ ሃገርና ዘይተቖረጸ ነገር ኣሎ? ኣብ ሃገርና ደኣ ኤሌክትሪክ ዓይኒ ዝኾነ ልቺ ተቖሪጹ እንዲ ደኣ እንታይ ኮይንና ደይ ንዛረብ? ኣብ ሃገርና ደኣ ማይ ናይ ጎረሮ ጸሚኡ ተቖሪጹ እንዲ እንታይ ኮይንና ደኣ ደይ ተዛረብና? ኣብ ሃገርና ደኣ ትራንስፖርት ተቖሪጹ እንዲ እንታይ ኮይንና ኣይተዛረብናን? ኣብ ሃገርና ደኣ እቲ ቀንዲ ንግዲ ተቖሪጹ እንዲ እንታይ ኮይንና ኣይተዛረብናን? ኣብ ሃገርና ብዓብዩ እምበኣር ልዕሊ እዚ ኩሉ ተጸሚምና ከለና እውን ህይወት መንእሰያት ምስ ተቖረጸ ግን ክንጻወሮን ክንክእሎን ኣይከኣልናን ህዝቢ ኤርትራ። ድሕር ደጊም ግን ነዞም ሰባት እዚኣቶም ደው ኢልና ነዚ ዝቐዝፍ ዘሎ መልኣስ ደው እንተዘይብልናሉ ሃገርና ክጸንት እዩ። ድሕር ደጊም ሃገር ዘይብልና ኮይንና እውን ክንነብር ኢና። መነወሪ ኣብ ዓለም ክንከውን ኢና ህዝቢ ኤርትራ። ኣብ ዓለም ኩሉ ግዜ መስኮት ቴሌቪዥን ክፈትዎ ዝዛረቦ ዘሎ ብኣና እዩ። ተኣሲሮም፣ ተቐዚፎም፣ ተወዲኦም፣ ተሓሪዶም፣ ኣብ ሲናይ ኩሊቶም ተሸይጡ ክበሃል ከሎ ኣበይ ኣለና ዘይወጻና? ከም ደይ ህዝብና ርኢናዮ? እዚ ኩሉ መንእሰይ እንዳሃለቐስ ሎሚ ተረዲእና። እምበኣር እዚ መርድእ እዚ ክነግረኩም ንገሌና ናይ መወዳእታ እግዚኣብሔር ይግበሮ ኢና ንብል ዘለና፣ ንገሌኹም ግን ናይ መጀመርያ እዩ። እንተኾነ ግን ነዞም ናይ መጀመርያን ናይ መወዳእታን ዝበጽሓና ግን እግዚኣብሔር ብሓድነት ገይሩ ሎሚ ንኹሉ ደው ዘብለልና ግዜ ክኸውን ናይ እግዚኣብሔር ቅዱስ ፍቓድ ይኹን። ሎሚ እምበኣር ዕሽነት ይኣክል ደው ይበል ኢልና ናይ መጨረሻ ክነድምጽ ኢና። ሎሚ ዕሽነት ደው ይበል ይኣክል። ኣምልኾ ናይ ሰብ ደው ይበል ይኣክል። ኣምልኾ ናይ ሰብ ደው ይበል ይኣክል። ፍርሒ ይወገድ። ፍርሒ ይሰበር። ሎሚ እቲ ዝቐዝፍ መልኣኽ ደው ይበል። ሎሚ ይኣክል ደው ይበል። እግዚኣብሔር ኣምላኽ ንህዝብና ሰላም፣ ንሃገርና ሰላም፣ ናይ ዕቤት ሃገር ክገብር፣ ንዓኻትኩም እውን ብትብዓትን ብኹሉን ደው ክትብሉ ክባርኸኩም ናይ እግዚኣብሔር ቅዱስ ፍቓዱ ይኹን። ኣሜን። የቐንየለይ።